ምኽንያቱ እቲ ምስጢር ኣብቲ ስእሊ እዩ ዘሎ። ብዛዕባ እታ ስእሊ ዝግባእ ሓበሬታ ኣክቢ፣ ብጽፈት። ኩሉ እቲ ምስጢር። ኣታ፣ ኣታ ኣበይ እሞ ፈጣሪ ሓንቲ ሰብ ዓቕሚ ተዝህበኒ። ዝናብ ኣይኮነስ ሓዊ መዝነብኩልኩም ነይረ ንኽልቲኦም። ዋእ ሜሮን፣ ተፈቲልካስ ክንድዚ ኣብዚሕካዮ ማራ። ንምንታይ ሰይቲ ኣቦኻ ክትመውት ተደልዩ? ኣቦይ ኣይቀተላን። መን ሜሮን? እንዲሁ በልለይ እንዶ እዚ ድኻ እንታይ ኮንኪ ኢኺ ትጽውዕዮ ዘለኺ? ድኻ ኸዳዕ፣ ድኻ ኸድኻ ጽልል። በቃ ተወራዚኻ ፕራንክ ሰሪሕኻስ ገለ ጌርካ ማለት እዩ። ኣዝዩ ፈታዊ ገንዘብን ኣልኮልን እዩ። ገንዘብ ምስ ተድልዮ ኸኣ። ዋላ እኳ እቲ ገንዘብ ኣብ ኢድካ ተኣተወ፣ ግን ቀሲንካ ኣይትበልዖን ኢኻ። ውይ፣ ኣቲ ስኸ ተጸልኒ ኢኺ። እንታይ እየ ገይረ ጌጋይ ንገርኒ እብለኪ ኣለኹ እሞ። ኣይኮነን ዶ ንሰብ ንነብሱ እውን የሕሊፉ ክህባ ድሕር ዘይብል ፍጡር እዩ። ግን ንዕኡ ክትሓቶ ትኽእል ኢኻ። ኣቲ መጀመርታ እቲ ዘርኣየክን ዝረኣኽዮን እሞ ንገርና፣ ሽዑ ናተይ ሓሳብ ክህብ ኣነ። ኣብ መረብ ብጣዕሚ እያ ተሳቕያ ነይራ። ሰብኣየይ ናፊቑኒ እንዳበለት ትኸይድ ትብል ነይራ። ዋላ እሱ ተዘይደዊለላ ንሳ ትድውለሉ ነይራ። እሱ ኸኣ ብጣዕሚ እዩ ዝፈትዋ። ድሮ ሽመይ ረሲዕካዮ ተሰሊሑ? ኣነ ኸኣ ሽም ኣቦኻ ክፈልጦ ቆሪበስ።